Glorious Destiny Church. كما كان يخون كبرنا أملاخنا يخون من بريت رئيس من الزلو سخل سبسي كما كان يخون كبرنا أملاخنا يخون آمين كم زي صبو يسوع قويتاي كلاتنا نابك على እግዚአብሔር كن كيدينا زفترت مراف 10 تشعت تخنو صينامو سوري 10 4 زفترت مراف 10 4 كفقدي 10 تشعت تزلو سامو وداتا كنببي تاريخ እኮ መብት ምዕራፍ ሙሉእ ዘሎ ተኾነ ግን ነተኩረሉ ክፍሊ ዝኽፍል ስለ ዝኾነ ቁጥሪ 17 ጀሚሩ ዘሎ ኸነብበ በስም ጎይታ ኢየሱስ ክርስቶስ ከንብበ ንክዳል ኦመርን ነቶም ምስኡ ዝነበሩን ነገስታትን ሲኢሩ ክምለስ ከሎ ንጉስ ሰዶም ከቀበሎ ናብ ለሰ ሻዌ ንሱ ኸኣ ለሰ ንጉስ ወፀ መልከ ጸዲቅ ንጉስ ሳሌም ድማ ንሱ ኸኣ ካህን ልዑል አምላኽ እንጌራን ወይንና ምፀ ንሱ ድማ አብርሃም በትልዑል አምላክ ጎይታ ሰማይን ምድርን ብሩኽ ይኹን እቲ ንጸላእትኻ አብይድካ ሓሊፉ ዝሃበካ ልዑል አምላኽ ከኣ ብሩኽ ይኹን ኢሉ ባረኾ አብርሃም ድማ ካብ ኩሉ እሽር ሓቡ ንጉስ ሰዶም ከኣ ንአብርሃም እቶም ሰባት ሓበኒ እቲ ገንዘብ ድማ ንኣኻ ውሰዶ ብሎ አብርሃም ግና ንንጉስ ሶዶም ኢደይና በእግዚአብሔር ልዑል አምላክ ጎይታ ሰማይን ምድርን አልአልኩ ንአብርሃም አነ እህብተምክዎ ከይትብልሲ ብጀካቲ እቶም አግባዝ ዝበልእዎ ፈትሊ ኾነ ስራኽ ሳእኒ ኮነ ካብናትካ ዘበለ ገለኳ ይወስድን ግደቶም ምሳይ ዝኸዱ ሰባት ድማ አኔርን ኤሽኮልን መምሬን ንሳቶም ግዲኦም ይውሰዱ በሎ እግዚአብሔር ይመስገን አብዛ ሐለፈ ክልተ ሰናብቲ ብዛዕባ ስም እግዚአብሔርና ክንርኢ ቀኒና ስም አምላኽ ነትናይ አምላኽ ኳሊቲ ነትናይ አምላኽ ምንነት ነትናይ አምላኽ መለኮታዊ ባህሪሲ ይገልጽ ስለዝኾነ ሰለስተ መሰረታውያን አስማትና እግዚአብሔር አለው ይልና ሪና ጀሚርና ነርና ኤሎሂም አዶናይ ያህዌ ድባሃሉ ዘን ሰለስተ ፋውንዴሽናል ኔምስ ድባሃሉ ያን በድህሪው ድማ እና ተጻመሩ ባል ተሆይነ ትግርኛ ኮምፓውንድ እንደሆኑ ድማ ደኸዱ አስማት አለው ካቦም ድማ ከለክልተ ሪና ነርና ምስኤል እንዳ ተጻመረ ይባልምሽ እንዳ ተጻመረ ዝኸይዳሉ ከመን ድማ ምስ ጆሆቫ ንብሎ ያህዌ ንብሎ ድማ እንዳ ተጻመረ ዝኸይዳል ኤልሻዳይ ድብል አብ ተቀዳማይ ሰንበት ዝራእና ይይነሩ አብርሃም አብ ተፍጹም ተስፋ ብዝቆረጸሉ ጊዜን እዋንንሲ አምላኽ መጽዩ ንአብርሃም በዚህ ስም እዚ ተፋሊጡ ወይልና አብርሃም ይሎ አነ አምላካስ ኤልሻዳይ ይሎ ወደ 99 ዓመት ከሎ ተስፋው እዚ አብ ተጸንቀቀ ዝመስል እግዚአብሔር ነተዝሓቦ ተስፋ ነተዝተዛረቦ ነገርሲ ዝፍጽመሉ ዘይመስል እዋንን ጊዜን መጽዩ አምላኽሲ አነ ኤልሻዳይ ብዝብል ስም ተላልይዎ زحلف دم بزرعنا يوسف فترة مراف إسران كلتن دم أبراهام يدم أبونا أملاخ سميوه أبراهام نودو يساق كسوه إلو نبتغرن مسديبه تنايم ودع تاجزي لك بكا نيساق ودو عسيرو لك كسوه أمس بلس أبراهام يدكاي تزرق حبس قل أيلوه أبكن يساق دمس كلمة سواتي أملاخ الداليو مسحبوس أو إلو እግዚአብሔር ይርኢ ኢሉ ጆሆቫ ጂሬ እግዚአብሔር በተና ሐዲስ ትርጉም ድማ ይሐሊ እግዚአብሔር ይርኢ እግዚአብሔር ነተዘልየካ ድማ ስንታይ ይገብር ፕሮቫይድ ይገብር ይርኤልካ ይህበካ ይቅርበልካ ዝብል ስም ሂቡወና አምላኽ ኢልና ሪና የርና ሐጅናቡ አይክምለስኒ ሎም ድማ በታሪክ ደረጃ እንተ ኮይኑ ናብ ድህሪት የድመልሰኩም ዘለኹ ግን ሓደ ስም ኣብ ዘፍጥረት ድማ ምዕራፍ 10 4 ክንረክብ ኢና
እጂ አብዘ ፍጥረት ኢና ንርኢ ዘለና ናይ አብርሃም ታሪክ እዩ ንርኢ ዘለና ግን ብዛዕባ ናይ አብርሃም አይኮነን ፎከስና ካል አይነት ትምርት ክመጽእ ክእል እዩ ናይ አብርሃም ኳሊቲስ እንታይን አብርሃም ሲ ካብ አብርሃም ታይ ክንምሃር ንኽእል ድብል አይነት ክንርኢ ንኽእል ኢና ግን ሕጂ ብዛዕቡ አይኮነን ብዛዕባ አብርሃም ዳይኮነ ተፎከስ ብዛዕባ አምላኽ እዩ ንአምላኽ ለዚ ሁሉ ዝኽእል አምላኽ ነቲ ዝሐሊ አምላኽ ነቲ ኤልሻዳይ ድኾነ አምላኽ ሲ እናፈለጥናዮ ክንከይድ the most ዝሐለፈ ብትመጀመሪያ ኢለኩም ነይረ the most important ድኾነ ፍልጠት አብዛ ምድር እዚያ ሰብ ክፈልጥ እንደህ ኮይኑ ሲ ብዛዕባ አምላኽ ዘለዎ ፍልጠት እዩ ብዛዕባ አምላኽ ትክክለኛ ፍልጠት ክህልወካ ከሎ ዘለዓለምካ ይልወጥ ይቀየር ብዛዕባ አምላኽ ብትክክል እንዳፈለጥካ ክትከይድ ከለኻ ድማ አብዛ ምድር እዚያ ድማ ንአምላኽ ክትነብረሉ ከለኻሲ ብዝበለጸ መንገድስና አምላኽ እንዳኽበርካ ክትነብር መታንሲ ይገብረካ ስለዚህ ብዛዕባ አምላኽ እዩ እቲ ጉዳይ ገገለ ጊዜ ሰባት ከይተረድኦም ንብሉይ ኪዳንሲ አቃልል ይብልዎ ሓደ ጊዜ ስቕ መባል ጽቡቕ እዩ ተዘይ ተረድኡ ካነት ዘይ ተረዳእካ ክፍልውን ዘይ ምትንካፍ አቡን ዘይ ምዝራብሲ ዝሓሸ አብሉይ ኪዳን ታሪክና ንርኢ ግን ታሪክ ሰኢሉ ተራ ታሪክ አይኮነን አምላኽ ምስ ህዝቡ አምላኽ ምስት በኪዳን ዘለዎ ሰብሲ ዝገብሮ ታሪክ እዩ ስለዚህ እቲ ኣብቲ ውሽጥ ታሪክሲ ንአምላኽ ኢኻ እንዳፈለጥካ ይትኸይድ ንአምላኽ ኢኻ ትሪኦ ስለዚህ ሰኢሉ ተራ ታሪክ ኣብ ዝኾነ መጽሐፍ ከም ዘሎሲ ኖርማል ሂስትሪ አይኮነን ናይ አምላኽን ናይ ህዝቡን ታሪክ ብርሃን እናረኸብካ እንተ ሄድካስ ንአምላኽካ ጸቢቅካ ንኽትፈልጦሲ ዝገብረካ ታሪክ እምበር ሰኢሉ ተራ ታሪክ ተራ ጽሑፍሲ አይኮነን ስለዚህ ኣብዚ ውሽጥ እዚ አምላኽ ንአብርሃም ከመይ ከም ተገልጸሉ አብርሃም ድማ ንአምላኽ ከመይ እንዳፈለጦ ከም ዝኸደ ኢና እንዳራእና ንኸይድ ዘለና እጂ ታሪክ እግረ መንገድና ወሳነ ስለ ዝኾነ ናብዚ ዝብለኩም ሎም ማልቱን ሓደ ስም እንዲና ክንመጽእ ግን ክንብገስ መታን ፋውንዴሽናል ከሆነልና መታንሲ ታሪክ እንዳሐዝናዮ ንምጻእሞ ክንበጽሂና ናብትስብ ሎም ማልቲ ንእግዚአብሔር ልዕል ክነብሎ አንተይ ከማን ተደጊመያ ቅልጥፍ ኢልናይና ወዲና ጊዜ ድማ ሐልዩናስ ከም እንደገና ንአምላኽሲ አምሊኽናዮ አኽቢርናዮ ክብረና አምላኽና ይኹን ኢየሱስ ጎይታዩ ኢየሱስ ጎይታዩ ንአምላኽ መስጊድና ክንሐልፉን ሓደ ሰቡን ድማ ሎምንጎ ህይወቱን ጎይታ ሂቡ ኢየሱስ ጎይታዩ ክብረና አምላኽና ይኹን ኢየሱስ ጎይታዩ ስለዚህ እግዚአብሔር ይባረክ ጽርዝ በለ መልእክቲ ንአምላኽ ድማ መሊስና ገና ልዕል ክነብሎ ኢና እጂ አብርሃምን በአራብ ዘፍጥረት ምዕራፍ 14 ኢና ንረኽቡ ናይ አብርሃም ታሪክ ከም ተደጋጊ መዝበልኮ ካብ ምዕራፍ 11 ናይ ዝድሩ ምዕራፍ 12 ድማ ካብታ ጻውኢቱ ተስፋ ካብ ዝሓቦ ይጅምርሞ ምዕራፍ 13 ክንበጽሕ ከለና ናይ አብርሃም ኳሊቲ ክንርኢ ንጀምር አብዛ ምዕራፍ እዚአውን ይቅጽል ዝበልኩሁም ትፎከስ አምላኽ ይምበር አብርሃም አይኮነን ግን እግረ መንገድና ክንሪኦ ማለት እዩ አብርሃም ካብ ግብጽ ምስተመልሰ ናይ አብርሃም ህይወት መቼም ብነዊሑ ክትሪእዎ ከለኹም ሓንሳብ ምብርታ ኣለዎ ሓንሳብ ድማ ምድካሙን ኣለዎ አብርሃም ዝበርታዓሉ እዋናት ነይሩ ድማ ደደኸመሉ ናብ ግብጽ ዝኸደሉ ደደኸመሉ እዋናት ነይሩ ሓደ ሰብ ክዛረብ ከሎ ከምዚ ኢሉ ናይ ክርስቲያን ህይወት ኢሉ ከለርፉል ኢሉ ምብርታ ኣለዎ ምድካም ዝመስል ኣለዎ بقول نجار تحلف بزو بقول له أي ناس يتحلف يا خا كلرفول دقبرنا أي كريستيان يوتي له دس بلد النزارة ببرهان سلزم ملالس يو ببرهان كت ملالس كلخاش كله يرأي عبس ألمات تقوين كاجن تريو نجار يبلك تبرهان كن نقوله خم تريو يكبرك كمالتي سلزي كله عينة يوزلوا عبيوت كن كيد كلنا سيزنز الله بزوح نحل فلوم نجارات تو أحنا نجار جن مس أملاخ تتسجيها مس أملاخ እንዳሆንካ ካብ አምላክ ይረሐካ ደግፈን እንመባሉን ዲስታንስ ከየግፋሕካ መኻዲው ጴጥሮስ ምሽ ወዲቁን ኮኸሎ ግን ንፋስ ምስራይ ግን ረሕቀት አይነበሮን ሐዘን ንኽብሎሲ አቡ ይነሩ ስለዚህ ንኾነሉ ግዚያት አለ ክብለኩም ኢለ አብርሃም ሲ ከሙ እንዳኾነ መጽዩ ምዕራፍ 13 ክበጽሕ ከሎ ካብ ግብጽ ምስተመልሰ ማለት እዩ ሓደ አብ መንፈሳዊ ኳሊቲ ናይ አብርሃም ስለ መጀመሪያ ጊዜ ትሪው አብርሃም ንሎጥ ወደሐው ከምዚሉ ትይ ምድሪ ምስጸበቦም ሀብቶም እና በዝሐ ከም ተዛሐለፈ ጊዜ ዝበልኩኹም ትበረኸት ክገልጾ ከሎ ሲ አቡ ምድሩ ጾሮ ደይ ትኽእል በረኸት ምስተባረኹ
أبراهام حدا بروبوزال يزو مزي لوط إلوا أنا نسخان كنبأس أي قبأنا لي بسلام تاي نكبر نفله كنفله غلنا دما إلوا نسخاك قدام أي مرجع وسد نيمان تمريزك أنا نسأقام تمريزك دما أنا نيمان يخيد يلوس حلافينة قدامنة الناي ممراتسي نلوط هيبو ببزو حينت من قدي أبراهام بقلوك قدام أي مرجع وسد يقبوني جن أبراهام برغت عم مدري برغت أبزر أداي كونس برغت أب تزوج أوه برغت أب أملاك كم زلوس لازم فلت أس بتزر أسي كركر قال قداي سي أب لبوخ التويد لين لازم راتلو لوط نتكر أغلو لم صبق زمسل مدرد ما مريض أخيد أبراهام دما كم تزبل كومسي مرجعو منفساوي سبس لازقونس مرجع ناي أملاخ أمبر مرجع ناي مدر مرجع ناي زر أنا جرس لزين برو هو توم كاتشلو أبزا مراف السر تربع تنبأر كن بتصح كلنا تحر هذا مراف مالتيو هذا تاريخي خوينو أبزا فترة زلوا نجارات ماشيم كل جزء زا فترة ناي مجمر يا سلزخونة ناي بزوه نجار جماري أبزي خطرك أبزا فترة مراف السر تربع تن مجمر يا جزء وج دبها النجارسي أبزا مراف السر تربع تين نرك سم السبعسي كسا مكتال مراف أربعة ترينا لنا أما نقول أبيلن كايل جن أما نقول حزبتها تجن نمجمر يا جزء وج نرئيسي أبزي تعب لنا تقال كاب قدر حدا كتب بوخ لهم كاب أسرت شو أتينام بيبنا كن هزوم متتاريخ نابزاب أسرت شو أت كتشلو زلوينا بوانا نت فوكسنا نايلوم مالتي أبزي أبراهام زنبر اللو مدرز نبرة كان أنسي حموش تنجستات نيرو زوم حموش تنجستات دما بهذا نجوس شمو كدار العمر دبهالسي هذا نجوس سنتاي دقبرهم ينيرو مسلكم زجاج يوم نيرو اجي كدار العمر تايب لنا ابو مسلكم 10 خلت عامت غزيوا امبل 10 3 عامت جن يبلنا كابت منغستي كابت تغزولوسي عليو هذا عامت تصبيون نسو دما امبل 10 4 عامت دما 4 خالوت مسو 3 خالوت 4 نغستات دما አሊያንስ ፈጢሩ ነዞም ዘዓለውሲ ናቦትኦም ከመልሶምሲ መጽዩ ምስመጸ ዞም 4 ነገስታት ትክፍል ከተንብቦ ከለኹም መጀመሪያ ደገፍ ከመጽ ዝኽለሉ ዘበለ ሁሉሲ እጽው አቢሉ ትቦታታት ከተንብቦ ከለኹም ስትራቴጂክሊ እዩ ኩለን ነገራሲ ዝገበረ አሞዳታ ሓንት ለሰ ናይ 4 ነገስታትን نايزو ماب كان أنزل نبرو حموش تنجستاتن سي وج تكاهيدو زفترتيو نمجمر يا جزء وج نرخبلو لكم الله مجمع رابويان بناتهم سلز جمرو كلاي كونات عالم قداماي كونات عالم يلوم نجيرو من الصوم زتواجو ومبر قداماي كونات عالم تبحيلو كتصحف انت خوينو زينيرو نمجمر يا جزء زي انترناشونال توج جهزوني تعيزو كله زنقل النازلو بس أبا سما أملاخ ده يكونن بس أبا سما أملاخ يمكن زي أزب لكم سي وان أنا قريامو ده حسكم من غير هجي زوم نجستات 4 نجستات كاب مبرق دمزو سئلهم ترى نجستات كي مسلوهم زوم ناي مبرق نجستات كتنببو خلهم أبتكف لترخبوا إيهم كاب سنيار كاب إيلام زمزو يهم بلنا زيهم دما بابلونن تركن مالتيو لومي إيرانن إراقن دلوو ترك دلوو دماس زوم 4 نجستاتن بارسي تحبابيروم زمصوس تزشفنو إيريا نبالوس ገጅፍ በጣም አበይት ሰራዊት ክህልዎም ዝኽእል አይነት ነገስታት ዮም ዝመጹ ካብዞም ሐሙሽተ ድማ ጅሕልፍ እንድና ንብሎ መብዛሕቱ ጊዜ መጽሐፍ ቅዱስ ከነብብ ከለና ካብቶም ሐሙሽተ ድማ ተሐባቢሮም ኣብቲ ከነአን ምድሪ ዘለው ድወግዎም ደለውስ እቶም ሓደ ንፈለም እኮ ታይ ማለት ዮም መስለኩም ትዝክሩ ዶ እቶም ጃይንትስ ኣብ ቅድሚኦም ሲ ከማን በጣይና ዝበልዎም ሲ ኣብዝለው ካብቶም ዝሰዓሩ እጅዚ 4
ነገስታት አተሐባቢሩ ዝመጽሲ ኣብ ሓደ ለሰምስ ገጠሞም ስንኹላቶም ነገስታት ነቶም ሓሙሽተስ አውደቆም ገሊኦም ድማ ተኸረና ቢሎምሲ ሓደሙ ይብ ጅዝውግእዚ ተራውግ አይኮነን ዝውግእዚ አመንጎ ቀለልቲ ሰባት ቀለልቲ ህዝብታት ቀለልቲ መንግስታት ዝተገብራ አይኮነን ኣብቲ ግዜቲ ሱፐር ፓወር ዝነበሩ አመንጎም ዝተገብረ ውግ ታ ታሪክን ባር ተገድሰና ናይ አብርሃም ነገር ግን አባተ መጽ ነቲ ዝወድቅ አውዲቆም ነቲ ዝሐድም ሐዲሙ ነቲ ዝማረኽ ድማ ማሪኾም ከኸዱ ከለው ሲብለና ተቃል አምላኽ ሎጥ ድማ ተማሪኹ ካብቶም ተማሪኾም ዝኸዱ ዝነበሩሲ ይኸይድ ነበረ ይብለና ሎጥ ምርጩ ክመርጽ ከሎ ነቲ ለምለም ዘትዝርአ መሪጹስ ኣብቲ ሰዶም ተሪፉ ሎጥ ድገርመኩም እቲ በአይኑ ዝመረጾ ምርጫ ይህሸኒ ኢሉ ዝበሎ ነገርሲ ኮንሲኩዌንሱስ ብዙሕ ሰዓቤናቱስ ብዙሕ ዋጋ ክፍሉ ኣብዚ ክማረግ ገይርዎ ዳህራይ ወንድማ ምዕራፍ 19 ዛመድሪ አምወዳታውን በፍርድ አምላኽ በቁጣ አምላኽ ሲነዲደ ዘትረፈላ ነገር ይብሉ ኣብ ሐድሽ ኪዳን መጽኡ ጻድቅ ነፍሱና ጨንቀ ይነብር ነበር ይብለና ዳህራይውን ቤተሰቡ ዝበታተነ ብዙ እንወት ዘምጽ አሉ ነገር ይው ኃጢአት መጀመሪያ ክንአቶ ከለና ይጽብቅ ኮይኑ ዝመስለና ዝስማዓና ነበር እና ወዓለ እና ሐደረ ከኸይድ ከሎ ግን እተሳአቤኑ ከቢድ አብርሃምን በአርሲ ተማሪኹ ኸይዱ አሚን ሎጥ ተማሪኹ ኸይዱ ተማሪኹ መስከደ ካብቶም ዘምለጡ ሓደ መጽዩስ አብርሃም ይሉ ተወደሃው ኸሎጥ ተማሪኹ ይሉ አብርሃም ነዝም ሰምዐ 318 ድኾኑ አቤቱ ድተወልዱ ድማ ፍቱናት እጡቃት ሂዙስ ከርክቦም ድማ ከደ ይብለና አብርሃም ዚያውን ሃንስ አደው ንበልሞ ዛባ አብርሃም ገለ ነገር ንበል አብርሃም ምዕራፍ 13 መንፈሳዊነቱ አሪው ይለኩ አብርሃም ሲምርጫስ ናአይ ይበለን ብዝርአይ መረጸን ናህሎጥ እድል ሂብወሱስ አትዝጸው አምላክ ከም ዝባረኹ እትበረኸቱስ መን ከም ዝኾነ ምንጭ በረኸቱ መን ከም ዝኾነሲ ዝተረድአ ሰብ ስለ ዝኾነ አብዛ ቦታ እዚ አድማ ሎጥ ተማሪኩ ብለው ከለውስ ሎጥ ምርጩ ወሲዱን ከም ድላዩ ይኹን ክብል ይኽእል ነው ተዘጋጠሞ የጋጠሞ ክብል ይኽእል ነው አብርሃምን በአር ከማናይ በጣም ዝባረኸንና አይንታይ መስለኩም ናይ አብርሃም ነገር አምራፍ 13:14 ክትሪዎ ከለኹምሲ ክልት ገጽ አለው አብርሃም ምሳዋቱ ከሆን ከሎ ዲል ከገብር ከሎ ሰላማዊ ከማናይ መሰሉስ አህሊፉ ድህብ አይነቱ ናይደገ ከመጽ ከሎ ግን አንበሳ ያብርሃም ሐወይሲ ይተሐስ ሐወይሲ ይማረኽ ገለዝ ብላ ይኮነን ከይዱ ከናግፍ ዝፍትን ደናግፍ ድማይ ሓደ ጊዜ ነህና በግልባጡ ዶ አይኮንና አብደገ ሰላማዊ መሰልና ከማን ይحلفنا ነህብ ትንክፍ ክንዛረብ ዘይን خل ሓደ ማዓል ተዝክሩ ይቀድም ነው ዓመታት እንዳበገይ ሓደ ወድ ነጊሩን እንግሊዝ ለዘይ ከልሲ ኩሉ ነገራሲ አባይ የምጽዎ ከም ዝገብሩኒ ገለሉ አባ ተደብድቡ ይዘብል ማለት ነው ግን መብዛሕቱ ጊዜ ሲንታይና ኣብቱን ሃውና ክንከውን ከለናስ አንበሳይ ኣብቱ ካለ ድማ አንበሳ ኣብዝትከኸወነሉ ዝግባ ቦታ ድማስ የለና አብርሃም ግን አመንጎ ሃውኸውን ከለስ መሰሉ ከማን ድድርብዩ ኣብካለ ኸውን ግን ጅግናይ እዞም ሰባት እዚኦም ተራ ሰባት አይኮኑም ጂሃዙኒ ዞም ሰባት እዚኦም ሓሙሽተ ነገስታት ሲኢሮም ዝኸዱ 4 ናይ ምብራቅ ሃያላት ነገስታት 318 አቤቱ ዝተወልዱ ሂዙ ኸደኽ ብለና ከሎ ብዝሒ ክነግረና ከይመስለና ወሓዲዩ ድነግረና ደሎ ሓሙሽተ ነገስታት ሲኢሮም ዝኸዱ 4 ነገስታት ሲ ብ318 ሰባሲ አይትገጥምኒ ከአልሲ አይኮነን እትግጥምሲ አንማች ዲው ከኸውን ድኽእል አይኮነን ነገር ግን አብርሃም ስለ ወድሐው ክብልሲ ከይዱ ኩል ጊዜ ክርስኦ ዘይብልናሲ አምላኽ ኣብ ዘቀመጠ ከቀምጠና ከሎ ኣብ ዝባረኸ ክባረኸና ከሎ ንቤት አምላኽ ነህዋትና ንመንግስት አምላኽ ምዃኑሲ አይንረስ ዮሴፍ ነቶም ዝገፍዎ ነቶም ናብ ጉድጓድ ደእተዎ ነቶም ንባህርነት ድሸጥዎ ደይኮነን አምላኽ ምስባረኾ ካልአይ ሰባብ ግብጽ ምስገበሮስ
ቤት አቡኡ ክምግብ እዩ ፈሊጥዋ ድማ ትዕላማስ ንምንታይ ከም ዝኾነ ዘፍጥረት 50 እስራሲ ገሊጽዋ ይኮ ስኻቶም ንክፍዓት ዝገበርዎሲ አምላኽ ንምንታይ ከም ዝለወጦ ከም ዝገበሮሲ ተረዲአቱ አስቴር አቤት ንጉስ ክትአቱ ከላ አብ ለዕለ 127 ህዝብታት ሃገራት ድገዝ ንጉስ ንግስት ገይሩ ከእትዋ ከሎሲ ህዝባ ክትብጆ ነህምያ አቤት ንጉስ ከአቱ ከሎሲ እቲ እግዚአብሔር ዝሃቦ ነገርሲ አይረስአን ኢየሩሳሌም ቀጥረ ኢየሩሳሌም ሲ ክሰርሕ ከሐንጽ ዩ ዳንኤል ገለ እንዳበልና ሁላቶም ሲ ከንከይድ ንኸሊና አብርሃም በአርዚ አተረዲአቱ ያ ስለዚህ ክገጥም ወጽ እቲ ግጥም በአርሲ ከም ዝበልኩኩም አንማሽድዩ ከኸውን ሲ ዘይከሉ አና ኣብቲ ታሪክ ኮይነ ካሕስብ ከለኹ እዞም አርባዕተ ነገስታት አወት ረኺቦም ነታ ምሸት እቲኣሲ without any worry ደቂሶም የምን ዘለው እንታይ ዘስጋአሎ ከመጽ ዝኽእል ዘበለ ሁሉ አጻጽዮም ሓሙሽተ ኣብታ ምድርቲ ኣዝነበሩ ኣለና ዝብሉ ነገስታት ስኢሮም ዝወድቕ አውዲቆም ዝማረኽ ማሪኾም ዝሐድም ሐዲሙ ስለዝኸዱስ they are all በቃ እንታዮም safe ኣብዝብሉሉ እዋንዩ አብርሃም ተስዩ አብርሃም እዞም 318 ሰባት ይዙ ድማ ቀሊል መንገድ ዝኸደኸ ይመስለኩ ካብቲ ካራን ክሳብ ዳን ይዝብለና ሰጎጎም ቸገረዩ 300 ኪሎሜትር ማለት እዩ 296 ገለ ይዝበጽ በኪሎሜትር አየር ይብሉ ታንክ ይብሉ መኪና ይብሉ ምናልባት አግማል ፈረስ አድግ ገለ ሄዙሲ ተጓይዙ ነዞም ሰባት እዚኦም ብለይቲ ረኺብዎ ንኽልተ መቂሉ ድማስ ወደቆም ይብለና ወጊኡ ሲኢርዎም ንኹሉ ምርኮታት ንሎጥ ወንድማ መሊሱ ክብረና አምላኽና ይኹን ሎጥ በቲ በዓለም ተታሊሉ ዝኸደ በቲ ዝርአ ዝተወስደ ሎጥ አብርሃም ኣብቲ ምቾቱ ደሃን አነ ደሃኔ አይበለን ከይዱ አምጺው በኃጢአት ተወሲድና ዝነበርና ነህና ከማ አብርሃም ኣብቲ ክብሩ ዝነበረ እስራን 4 ሰዓት ሾዓተ መዓልቲ ብዘይ ቋርጽ ቅዱስ ቅዱስ ዝበሃለሉ ትክብሩ ሓዲጉሲ ንአይና አኻትኩምን ከድህን ኢየሱስ መጽዩ ካብቲ ማእሰርትና ከናግፈና ካብቲ ተአሲርናሉ ዝነበርና ነገራሲ ከውጻና ኢየሱስ መጽዩ ክብረና አምላኽና ይኹን አብርሃም ንሎጥ ከም ዝኾኖስ ኢየሱስ ንአይና አኻትኩምን ሲ ከሙ ኮይኑልና አናጊፍዎ አምጺዎ አውጺዎ አብርሃም እጂ ናይዛ መልእክተይ ቀንዲ ሐሳብ ኣብዘ ያዘልና ካብ ቁጥር 17 ተጀሚሩ ዘሎ ዘንበብና ሲኢሩ ምስ መጻ አብርሃም ድሕርዝ አብ ዓወት ሃድ አብ ፈተና ኣብ ቅድሚዩ መጽኡ ኩሉ ግዜ ሰብ ክእወት ከሎ ዝመጽ ቀጽሉሲ አብ ፈተና አሉ ኣብቲ ግዜ ዓወት ካሲ ዝፍትነካ ፈተና ከቢድ ፈተና ትዝክሩ ይኹም ኤልያስ ነቶም ናይ በዓል ነቢያት ኩሎም መሰጥፈ ባንቲ መልእክትና ኤልዛቤልሲ በቃ ነገሩ ሁሉ ደርቢውስ አነውን ከበቦታታ ይበልጽኔ ወሰደኒ ገለ ክብል ጀሚሩ ማለት ከመይዝ አመሰለ አወት ከመይዝ አመሰለ ነገርሲ ረኺቡ ኣብቲ ርእስ ኸረት ብድህሪው ግን ከቢድ ነገር መጽዩ ኣብ ኢያሱ ምዕራፍ 7 እስራኤል ነቲ ደይድፈር ዝመስል ከቢድ ቀጽሪ ያሪኮ ምስዓሩስ ንቀጽላ ዘላ ኣብ ኢያሱ ምዕራፍ 7 ተንብቡ ከለኹም ግን ኣብ አይ ግን ተሳኢሩ ሃንቲ እዚ ዘይበሃል ክልእኹ ከለዉ ከማንሲ ኩሎም እኮ አይከዱን ቁሩብ ሰባት እዮም ልኢኾም ትሽግር ካለ ይነሩ anyway አብርሃም ድማ ሲኢሩ ኣብዝ መጸሉ ጊዜስ ክልተ ነገስታት መጽኦም ወይ ብለና እዞም ክልተ ነገስታት በኮንትራስት ጌርኩም ክትሪእዎ ከለኹም ታሪክሲ አብዩት መልእክተይ ዘሎ እቲ ዝመጽዎ ክልተ ነገስታት ንጉስ ሳሌም መልከ ጸድቅ ታደ ድማስ ንጉስ ሰዶም እጅ ክልትዮም መጽኦም እጅ ንጉስ ሳሌም ኣብዚ ቦታ እዚ መጀመሪያ ጊዜ ንረኽቦ ኢንፋክት ዘርኡ ዘይፍለጥ ኣብቲ ዝሆነ ጂኖሎጂ ዴይ አተወ ብዛዕባ መልከ ጸድቅሲ ኣብዚ አይና ንረክብ መዝሙር 110
دحري دما عبران شو أتبقى تود شو ملقتي سو يكونن جنسو أبتزاربو زربا يتك عند ملقتي زلو مسيونا بإبراهام هذا نجار يلو هذا نجار دما جيرو نأبراهام كاب وجي إزمة زلو نأبراهام جيران وينن قريبوا له يزلو مس نقول سدوم أبراهام فيفر دجبرلو تماريخو تسائرو نيرو ناب أبراهام كما تخلص منهم يزوي يمت ملكة أديق إيدو ترى يكونن قلم اللي يهزو مت دبارخون سبيو كاب أفوز وتسي بركته نا أبراهام بك آلاتون انتهي جرو مسلكم باريخو in fact زفترة أسر تغلت أملاق دحابو تسفى كفت أم جميل هزبتات نبرخت كخون كبارغو ودماسي زبارغو مسؤولو بارغو أتي نقول سدوم هذا ديل كأتو دليو أتي ملكة أليق انتهي كم زغونا زترد أسبي تنقول سدوم تايلو مسلكم دقر ماكم إذا زارب هذي كزاربون دقب أي نبر فيفر دتقبر اللو سبي انتهي لو أنا أبراهام كل نبرت وصدو نتوم سبات جن هبن نيلو أبراهام دم خمسيلو سبات رأي يكون عنده بكا دخون النبرتون سراخ أسأن كمان سي ويدخون تفتلي جلنا جرزي كابخاس أيوسدني أبراهام انتهي جيرو كم زغدا منشنا عواتو بركات ناي بركاتو منش سي زفلت سبيو كم لوط أيكونه سلازس عابتي مايو خيت بلسي منم نجار كابخاس أيوسدني كله سديلو بإنجليزي ناس بالوازرة بالله كله take the world but give me Jesus عالم كله وسدا يسوع ترى يمسح يخون كبرنا أملاخنا يخون أبراهام زي نأملاخ ممرات نأملاخ قدامي مكبر جلس زفلت زرد أسب سلازقونس بزي compromise زجبر بزي زود سبا يكون النا وسد كله وسديلو ملكة ديك ما تخلقن تا عند ملقتي أبا يزال لاب كسر أسرت تشعت حدا زربات زاريبو نسود مانا أبراهام كباره خلوا مالتيو بتلقول أملاك قويتا سماين مدرن بروخ يخونيلو يسوس قويتاي بتي لقول أملاك قويتا سماين مدرن نايلون ما قلتي نري أسمن بأرزيا بتقرينيا لقول أملاك ارتبهالت باتي لقول أملاخ قويتا سماين مدرن كبرنا أملاخنا يقول اليون لقول أملاخ بؤوس أبراهام دتبارك يقول هجي تردي والله عبتزربو قرب تقتلنا هون تحرينا بزاسم زي أخن متسينا ملكة أديق نقول سالم دما نسوخا كهان لقول أملاخ إنجيران وين نامسه نسو دما أبراهام بتلقول أملاك قويتا سماين مدرن بروخ يقول أتي نسأل أتخا أبيدك حليفو زهابك دقي مواجون لقول أملاك كا بروخ يخون إلو بارخ نسأل أتو أبيدو زهابوسي من كم زخونس ملكة أديق فليت الله من يهيبو وزلو لقول أملاك يسوس قويتا سماين مدرن كبرنا أملاخنا يقول جنابت مودعتها نقرأ يمتع الله أبتي ناي ديكشنري مينينج بزو حيكا دهبني تمنفسها ويترقمو نايزشم اليون كنفلطو يزدل اليون مالت the most elevated دخونا أبتي زبرخة أبتي ناي مودعتها جاف زقمت مالت الشاداي إلو غفالو تقولنا أملاختا الشاداي omnipotent كل زغل the ability يزري هاي كله زبلسي زلوا almighty God إذا أجن اليون جن أنت أمسلكم position ياتري بعل سلطان ناي مودعتها سلطان زلوا ناي مودعتها قال ناي مودعتها decision كحلف دخل يسوس قويتاي أب كامبانيس
CEO ዝበሃል ኣሎ ምሽ ሕጂ እቲ ፕሮፐርሊ ተርሙ ማለት እዩ ኣብ ገለ ጊዜ ስኢሉ ይበላሽ እንዲሁ ፕሮፐርሊ CEO ክበሃል ከሎ ንሓንቲ ካምፓኒ ገለ ዋና ማለት አይኮነን ሓደ ቢግ ኮርፖሬሽን እዩ ብዙሃት ድማ ኣብ ውሽጡ ይህሉሞ ካምፓኒስ ናይዚዮም ኩሎም ኮርፖሬትድ ድኾኑ ድማ ኣብ ላዕሊ ዘሎሲ CEO ይበሃል ቶም ካልኦት ኣብቲ ውሽጢ ካምፓኒ ዘለው GMs ጀነራል ማናጀርስ ገለ ይበሃሉ ኣመወዳእታ ግን ኣብቲ ጫፍ ናይዞም ኩሎም ሰሚኡ ናይዞም ኩሎም ዘማኽርዎ ቢሉሲ CEO ማለት ሆኖ Chief Executive Officer ማለት እዩ ናይ መወዳእታሲ ውሳኔ ዝህብ ኤክስኪዩት ዝገብር ሰብ CEO ይበሃል ኣብ ናይ ውትድርና ድማ ኣብ ናይ ኣሜሪካን ተሪእናዮ ኣብ ውትድርናስ ብዙሕ እዩ ዘሎ ኣብ ኣሜሪካ ኔቪ ኣሎ ሓይል ኣየር ኣሎ ናይ ምድር ኣሎ ብዙሕ ዲፓርትመንትስ ኣሎ ዞም ኩሎም ብጀነራላት እዮም ዝምርሑ ኣብ መወዳእታ ግን ኣብ ፔንታጎን ኣሎ በዓል 6 ስታር the highest general አሉ ናይዞም ኩሎም ሪኡ ናይዞ ሁሉ ሰብ ሪፖርት ድቀርበሉ ኣመወዳእታ ድማሲ ካብቲ ሰሊያዲው ካብ ኩሉ ዲው ገለ ብዝመጻሲ ናይ መወዳእታሲ ትሪገር ድገብር ድውስን ሰብሲ በዓል 6 ኮከብ ዝኾነሲ ጀነራል አሉ አምላኽና ግን መልከ ጸዲቅ ከገልጾ ኸሎስ እንታይ ልወሎ መስለኩ አምላኽ ሰማይን ምድርን ልዑል ድማ አምላኽ elevated ድኾነ ኣብ ልዕሊ ሁሉስ ልዕል ዝበለ እንታይ ማለት እዩ ናይ መወዳእታ ክብል ከሎስ ዘይእጸፍ ዘይምለስ እሱ ዝበሎ ዝኾነሉ ሓደ ልዑል አምላኽ ኣሎ እሱዩ አናጊፉካ ይዝብሎ ዘሎ ኢየሱስ ክርስቶስ ጎይታ እዩ አብርሃሙን እዚ አተረዲአቱ ያ ኢደይ ናብዝ ልዑል አምላኽ እንታይ ገሬ አልኢለ ኢየሱስ ጎይታ እዩ አረ ኢየሱስ ጎይታ እዩ ብዛባኻትኩም የዝዛረብ ዘለኹ የህዋተይ ኣብ ምድሪ ብዙሕ ዝውስኑ ብዙሕ ኣበይቲ ናይ መወዳእታ ድማ ነገራት ድሪኦም ዝዛረቡ ሰባት ክህሉ ይኽእሉ እዮም ኩነታት ናይ ባንክና ናይ ባንክ ኦፊሰርሲ ይፈልጦይ ክሬዲት ወሲድና ታናይ መወዳእታ ማክስ አውት ገርና ያንኸውን ንኽእል ክሬዲት ካርድና ታ ዘላትና ተፈቀደልና ወሲድና ሲ ተወዲአ ክትከውን ትኽእል ኖ ሞር ካብዛ ሕጅን ንዮሲ ምንም ክትልቃህ ኣይትኽእልኒኻ ይብለና ሓቁ እዩ ምድራዊ ነገር ስለዝኾነ ኣብዚ ምድሩን ድማ ስለነብርሲ ዝስጋና ብዛ ምድር ዚ ኣኽነብር ከሎሲ ንዝገጥሞ ነገራት ድማ ዶክተር ሲ ሪኡ መርሚሩ ፈትሹሲ እዝን ሲ ኣለካ እዝን ሪኦ ኣለና እዚ ድማ ክኸውን ይኽእል እዩ ክብለካ ኽእል ኣብ ምድርሲ ክውስኑ ዝኽእሉሲ ኣበይቲ ክውስኑ ዝኽእሉሲ ብዙሕ ሰበስልጣን ፈላጣሲ ክህሉ ይኽእል እዩ በት ናይ መወዳእታ ናተይናትኩምን ነገር ዝውዳእሲ ኣብቲ ሰማይን ምድርን ዝፈጠረ ልዑል አምላኽ ኢየሱስ ክርስቶስ ጎይታ እዩ እሱ ናይ መወዳእታ ነገር ዘውጻላ እሱ ዝበሎ እዩ ዝቀወም እሱ ዝበሎ እዩ ዝኸውን እሱ ዝበሎ አይጽፍ እሱ ዝበሎ ድማ በምንም አይነት ነገር አይልውጥ አይቀየር ክብርና አምላኽና ይሁን ኢየሱስ ጎይታ እዩ አንተ መዝሙር ንዝምራላ ዳህራይ ክንዝምር አይና እንተ ተረዲኡና ንዝምሮለና አንተ ኮይና ፓወርፉል መዝሙር እንታይ ንብል መስለኩም ክንዝምር ከለና በአማርኛ ጨለማው ከብርሃኔ መሜም በላያይ ንምንታይ ናኸሙ ንብል ትጸልማትና ጸልመተ ሁሉ ኣብ ከባቢ ካብ ዙሪያ ኻሲ ትጸልማሲ ናይ መወዳእታ ቃልሲ እሱ የብሉን ኢና እኮ ንብል ዘለና ኢየሱስ ጎይታ እዩ ናይ መወዳእታ ቃል ዘለዎሲ ልዑል አሎ ኢየሱስ ጎይታ እዩ ልዑል አምላኽሲ አሎ ኣብ ሰማይ ክብርና አምላኽና ይኹን ህማም እናተነግረካ እንዳራእኻዮ ፊል እናገበርካዮ ኩሉ እናኾነ ከሎሲ እሱስ ካብ አምላኸ እንታይ ይገብርኒዩ አይህይልዩ ንምንታይ ናይ መወዳእታ ቃል ዘለዎሲ ልዑል አምላኽ አሎኒ ኢና ንብል ዘለና ኢየሱስ ጎይታ እዩ አታ ልዑል አምላኽ አሎና ልዑል አምላኽ አሎና ናይ መወዳእታ ቃል ዘለዎ ልዑል አምላኽ አሎና ክብርና አምላኽና ይኹን ኢየሱስ ጎይታ እዩ እንድሕራን ጨብጭብና ጨቡቅ ጌርና ኢየሱስ ጎይታ እዩ
ክብርና አምላኽና ይኹን ሃሌሉያ ኢየሱስ ጎይታዩ የሮኽት ዳንኤል ዞም ሰለስተስ ነቲ ምስልስ አይንሰግድን ኢሎም ትሕጊ ወፂኡ ነይሩ ስለዚህ እዚ ሕጊ ድማስ ነቲ እሱ ዘቆሞ ምስሊ ዘይሰግድ ዘበለስ ናብ ምንታይ ክድርበለዎ ናብ ሓዊ ክድርበለዎ እቲ ኣብ ምድሪ ገዛኢ ኩሉ ዝኾነ ስልጣን ዘለዎ እንታይ ኢሉ መስለኩም ከኣቱ ከለውስ 7 እጥፊ ይንደድ ኢሉ 7 እጥፊ ድማ ኣበርቲኦምሲ አንዲዶም ኣትዮም ድማ መስዓተው ግን ሓደ ሰብ ክዛረብ ከሎስ ደስ ትብለኒ ቃል ተዛሪቡ ነቲ ሓውስ እንታይ ገይርዎ መስለኩም ኣምላኽ እቲ ልዑል እንታይ ገይርዎ መስለኩም ሕብሪ ዘለዎ ንፋስ ገይርዎ ደይንድድ ከማንሲ ደይጨኑ ሕብሪ ዘለዎ ንፋስ ገይሩ ኣብ ምድሪ ዘሎ በዓል ስልጣን 7 እጥፊ ይንደድ ክብል ይኽእል እዩ ናተይ ናትካን ግን ዘይርአ ኣብ ላዕሊ ኣሎ ካለ በዓል ስልጣን ኢየሱስ ጎይታዩ ልዑል ኣሎ ኢየሱስ ጎይታዩ ሃሌሉያ ኣታ በይነይ ኣነ ጥራይ ደይ ስማዕኒ ዘሎ ኣቤት ዝሓቅዚ أبيت زحكزي كما نلبغا يعرفوا كما يحقسك شعات تدفي يندد كبلك خيلو أم مدر زلو قبل على زلو دماغن حبر زلو ونفاسي خنالو حبر زلو ونفاسي خنالو عين ددو عيك عطلو يسوس قويتايو هاليلويا بعل سلطان الله أم ودعتا بعلو تنقو سنتايلو مسلوكو أم مدريلو تا مقراف 4 دانيال دس أحفاك الدس يتبلن اتوهم هيوانسي اتلقول أمنجست سب كم زملخ زدليوها خم زهبو أرانا تغاب سب زنقس دعا لقل كم زبلو ما انت غفلتو زي بحل زي اتوم حلوتي زمدبو مزنقر زون اتوم قدسانو عززوومي هجي ازي بعلو تنقوسي انتايلو مسلكو ناومون كتصووم كلو باروت اتلقول أملخ هاليلويا أم مدرخ إزز خلالو كن نايمود دعتا يكونن كالا الله يسوس قويتايو لقول أملاخ الله يسوس قويتايو كبرنا أملاخنا يخون كبرنا أملاخنا يخون سيطان بعلون نايمود دعتا والثانية يكونن يحواتي نابتي يوبسي نابتي كورت كيدو مش نايتنا يسمى كورت نيوبسي حاتيتو يوب كسكيلو اتوساني أب سمايل كفكد عموداتا زخلسي اب سمال لوقاس مراف اسران كلتنون كويتان كمزيلو نبيتروس سمون يلو سمون سيطان كم سرناي كاحيكم سنتاي غبر تمنى كمن يخليو يسوس كويتاي نغير غنا دفكد لول املاخ ابلا الله نو زبل املاخ ابلا الله أنت حوي أنت حفتي لومي زين كرج جبركم يدلك تبرنا أملاقنا يقول بس أبغى سيطان بزوح نجارات كوتن كحسب كمن يخيليو أتلقول جن مساق يزله أتلقول جن مساق الله بات كتنا جفلو زيت غل زمسل نجاراسي حمشت نجستات سيرو زغده 4 نجستات يزوز متى هاليلويا أبراهام سيتلقول عدناجف ويسوس قيتاي أتلقول حواتي بو كبرنا أملاقنا يقول أتلقول لومون مساخي اتلقول لومون مساخي بارنا أملاخ دماز شموك نفلت أي قبا لقول اسكن بالله هاليلويا كاب كله زبلت كاب كله لعل زبلة نايم ودعتا بعال سلطان يسوس قويتايو هاليلويا بزغن زازم ستيفانوس دما خمزينو ستيفانوس كسبك كله الناج أفجفوه خلو أم ودعتا سي كلتا تقصتات أمسيو كمزيلو نبي كمز بليلو كابلي كدام يزدق صلهم زلو زفاني سماي زفاني مدرخا مرقت اقري كمز بلت بيتي اتهان كما يزبلت بيتي اتهان صلو ايناي سفرا ايوخه زعرف الله اتخلص يديدو اي غبرتون يبل اغزيابير اتلؤول سامص ياريخم اتلؤول بير سب ابتحنص بيت دمان تاي غبرنيو نسو اينبرن كبرنا املاخنا يكون اتلؤول زفانو اب سماي مرغصيو دما امن تايلو امدريو ستيفانوس كو زي بري هلو اذن بلو زلنا بري هلو تلؤول بري هلو سلازي مسبر حلو سي اتي زمصو ነገር تزعابيلو مقدس بحال ነገር ገልኮ اب ነገር ينوم هذا عدش
ዘገርም ብርሃን ግረኺቡ ልዑል ፈሊጡ ልዑል ሲሉ ሰማይ ዙፋኑ ይሉ ምድር ድማ መርገጽ እግሩ ይሉ ስለዚህ ነዚሲ ከመይ ዘመሰለ ከመይ በኢድ ሰብ ዝተገብረሲ ከመይ ገሩ አቡ ይቅመጥ ከመይ ገሩ አቡ ይነብር ኢየሱስ ጎይታዮ ሃሌሉያ እዚ ልዑል ይገለጸልና እዚ ልዑል ሃሌሉያ ብልዕልንኡ ሃሌሉያ በግርሙ በኃይሉ በስልጣኑ በእቤቱ በኢየሱስ ክርስቶስ ስም ይገለጸልና ኢየሱስ ጎይታዮ አብርሃም በአርሲ 310 ሰባት ይዙ ለተዘይመስል ወግእ ተዋጊኡ ሲሲሩ መጽ መልከ ጸሪቅ ተረዲኡ አብርሃሙን ተረዲኡ እቲ ጉዳይ ካበይ ከም ዝኾነ ካመን ከም ዝኾነ አብርሃም ተመሊሱ መጽኡ አይ ኮምፕሮማይዝ አይገበረ ናብካል አይከደን ይደይ ናብትልኡሊ ደልአልኩ ይሉ ሲርካ ምስ መጻኻ ምስ ተዓወትካ ገለ ነገር ምስ ገበርካ ገለ ምስ ኮነልካ እቲ አምላኽ ንሱ ከም ዝገበረስ ምዝካር ወሳሊ ዝኽብል እንዳበልኩ ይኸድ ያለኹም ወዚ አኽብለኩም ኹድ ነቲ ዝገበረልካ ፈሊጥካስ ዝወሃቦ አክኖሌጅመንት ክብሪ ክትቦ ኸለኻ ንጽባሕውን ኣብ ዘተኣማምን ቦታ ይኸደልኻ ተዘይኮኑ ድማ ደኺምከ ኢኻ ትኸይድ እንግሊዛውያን ኣብ ካልኣይ ውግእ ምስኣሩ ኣብ ለንደን ሲ ሙሉእ ለይትስ ፈኪሮም ኢሎም ናይ ወዳዕታ ሰረት ምስኣሩ ሶን ማልቲያ በታ ምሸተቲያ ትኩሉ ህዝብ ወፂኡ who won the war we من نتوقع سيرو نهنا فكرهم مزدخمهم ናብ ገገዝኦም ከይዱ ነህና ፈኪርና ይኮንና ንኸይት እትልኡልዩ እዚ ገይሩልይ ክንብል ከለና አብርሃም ጽባሕ ንጎኸ ተሃባቢሮም ከይመጹ ሕጂውን እትልኡል መሳያሎ ኢየሱስ ጎይታዩ ሃለዋኻ ወህስነትካ ይውሱ ኢየሱስ ጎይታዩ ድማ ናብ ዝሆነ ነገር ክንዓቱ ከለናኸ ከም ንበይንና ከም ንኸይድ ንበይንና ከም ንዓቱሲ ክንሐስብ ይብልና እትልኡል መሳያሎ ማይኖሪቲ እኮ እንተኾና ግና ትልኡል ምሳና ስለዘሎ ነህና ኢና ተዓዊትና ንመጽ ኢየሱስ ጎይታዩ ነቅደይብል ብዙህ ዘረባታት ብዙህ ነገራትሲ ኣብ ዙርያኹም ክህሉ ኸእልዩ ነገር ግን ካብቲ ነምልኹ አምላኽ አይበልጽን ትልኡል ምሳና አሎ ኩላትና ካብ ዘለና ተስእሞ ነመስግኖ ኢና ክንባረኹ ኢና ክንወዲእና እግዚአብሔር ይባረኽ